ብውሽጢ ዝተላእኸ ህጹጽ ሓበሬታ ካብ ዞባ ምዕራብ ትግራይ ተረኺቡ ኣሎ። ክቡራት ተኸታተልቲ ብጽሞና ክተዳምጹና ንዕድም። መራሕቲ ስርዓት ብልጽግና ኦሮሞ ዝኾነ ኣብይ ኣሕመድ ኣብ ፓርላማ ዝተዛረቦ ወልቃይት ጸገዴ ተፈናቐልቲ ምስ ተመለሱ ህዝበ ውሳነ ይግበር ድሕሪ ምባሉ ኣስመላሽ ኮሚቴ በዝሒ ኣብ ደብረ ብርሃን ተፈናቒሎም ዝርከቡ ማሕበረሰብ ኣምሓራ ናብ ወልቃይት ጸገዴ ከጉዕዙ ይዳለዉ ኣለዉ። ብፍላይ ድማ ቁጥሪ 1 ናብ ቃፍታ ሕሞራ ኣድጎሹ ኢድሪስ ኣደባይ ባዕኸር ረዋሳ ቱርካንን ቆላማ ዝተባህሉ ቀበሌታት ብምልኡ ከስፍሩ ቁጥሪ 2 ወረዳ ወልቃይት ማይገባ ከተማ ዙርያ ኩለን ቀበሌታት ቆራሪት ከተማ ዙርያ ዘለዋ ኩለን ቀበሌታት በተለይ ድማ ቆላማ ኣከባቢ ከስፍሩሉ ሳልሳይ ድማ ወረዳ ኣውራ ድማ ኣብ ቆላማ ኣከባቢ ብምልኡ ንኽሰፍሩ ራብዓይ ድማ ኣብ ወረዳ ጸገዴ ዓዲ ሰላም ሒላብ ደብረሓርያ ማይደሌ ጌጮን ጎቤን ሰላዲን ማይእምባን ዲቪዥን ብምልኡ መንደራት ከባቦ ወዘተ ቆላማ ኣከባቢ ብምልኡ ከስፍሩ ብሓፈሻ ሓድሽ ሰፋሪ ንኽመጽእ ዝተወሰኑ 250,000 ብሰፈራ ፕሮግራም መልክዕ ከኣቱ ምድላዋቶም ዛዚሞም ኣለዉ። እዚ እውን ክልል ኣምሓራ መጣየሺ በጀት በጅቱ ትራንስፖርት ኣዳልዩ ክልእኽ ኣብ ምርድዳእ ይርከቡ። ብሰፈራ ፕሮግራም ናብ ምዕራብ ትግራይ ወልቃይት ጸገዴ ክመጹ ከለዉ ብምኽንያት ሕወሓት ተፈናቒሎም በቢክልሉ ሱዳንን ከተማታትን ዝነበረ ህዝብና ተመሊሱ ኢሎም ብሚድያ ከመሓላልፉ ድማ ምድላው ይገብሩ ኣለዉ። ናይዚ ዋና ዓላማ ድማ ስርዓት ብልጽግና ኦሮሞ ኣብ ምዕራብ ትግራይ ውሳነ ህዝቢ ዘካየድ ተኾይኑ ቁጥሪ ህዝቢ ንምውሳኽ ምዃኑ ተሓቢሩ ኣሎ። ካልእ ድማ እቲ ሓሲቦምዎ ዘለዉ ተግባራዊ ንምግባር በቢወረድኡ በቢከተምኡ ተቃውሞ ከይህሉ ከምኡ እውን ምልዕዓላት ከይህሊ ምእንታን ኣመራርሓ ወረዳታት በተለይ ዋና ኣመሓደርቲ ይቕይሩ ከም ዘለዉ እውን እቲ ብውሽጢ ተላኢኹ ዘሎ ሓበሬታ የመላኽት። ክሳብ ሕዚ ዝተቐየሩ ኣመሓደርቲ ናይ ወረዳ ጸገዴ ኣመሓዳሪ ዝነበረ ኣልዒሎም ስልጣን ኣድማሴ ብዝተባሃለ ተተኪኡ ኣሎ። ናይ ቃፍታ ሕሞራ ኣመሓዳሪ ዝነበረ ኣልዒሎም እውን ብክንዲ ሽሕ ስማቸው ዝተባሃለ ተቐይሩ ኣሎ። ናይ ወረዳ ኣውራ ዝተባሃለት ወረዳ እውን ኣብ ዝሓፀረ መዓልቲ ክቐየር እዩ ተባሂሉ ኣሎ። ጸላእቲ ክገብርዎ ዝግብኦም ኩሉ ይገብሩ ኣለዉ። ተጋሩ ወይ ድማ ትግራይ ግን እንተወሓደ ኣብ ምዕራብ ትግራይ እኳ ሓደ ዓይነት ርድኢት ክንሕዝ ኣይከኣልናን ዘለና። ሰራዊት ትግራይ ካብ ጸለምቲ ክምለስ ዝተገበረ ብጸቕጢ ምዕራባውያን ሓይልታት ዝተሓወሶ ከም ዝኾነ ተሓቢሩ። ናብ ጸለምትን ምዕራብን ይግዝግዝ ዝነበረ ሰራዊት ትግራይ ብኣዘዝቲ ኮማንድ ጥምረት ስትራቴጂክ ኣመራርሓ ትግራይ ንድሕሪት ዝተመለሰ ብትእዛዝ ኣሜሪካ ብዝተገበረ ናይ ስልኪ ተመለሱ ከም ዝኾነ ምንጭታትና ሓቢሮም። ከም ሓበሬታ እቶም ምንጭታት ካብ ሰመዚ ኣሜሪካ ኣንቶኒ ጉተሬዝን ናብ ክልተ መሪሕነት ጥምረት ስትራቴጂክ ኣመራርሓ ኮማንድ ትግራይ ከም ዝተደወለን ነዚ ስዒቡ እቲ ኣብ ጸለምትን ዲማን ስትራቴጂካዊ ቦታታት ሒዙ ዝነበረ ብትእዛዝ ክምለስ ከም ዝተገበረ ገሊጾም። ምክንያት እቲ ትእዛዝ ጎንፂ ጠጠው ኢሉ ውዕሊ ፕሪቶርያ ክፍጸም ናብ ወንበር ተመለሱ ዝብል ምክንያት ከም ዝኾነ ወሲኾም ሓቢሮም። ኣብ ውሽጢ ትግራይ ዘለዉ ወገናት እቲ ምምላስ ምስ ዓቕሚ ዘይምምጥጣንን ምናልባት ምስ ሻዕብያ ዝነበሮም ዘይምንባብን ፍሹል ናይ ግንባር ጽምዶ ዘይምስኽዑ ክኾን ይኽእል እዩ ኢሎም እኳ እንተቕረቡ እቲ ሕዚ ዝለሓኾ ሓበሬታ ብድሌትን ትእዛዝን ኣሜሪካን መሻርክታን ከም ዝኾነ ሓቢሮም። ነቶም ተወሰኽቲ ኣሜሪካ ንኢትዮጵያ ትዘሪ ኣላ ማለት ድዩ ተባሂሉ ዝቐረበሎም ሕቶ ርግፀኛታት ኣይኮናን ጎንፂ ብሰላም ንምእላይ ተኸተሎ ፖሊስን ሕቡእ ድሌትን ክኾን ከም ዝኽእል ኣመላኺቶም። ቅድሚ ሕዚ ሰራዊት ትግራይ ደብረ ብርሃን በፂሑ ንኣዲስ ኣበባ እንትግስግስ ኣሜሪካ በቲ ናይ ሽዑ ኣምባሳደራት ብፍሊት ማን ኣቢላ ንኣይተ ጌታቸው ረዳን ጀነራል ጻድቃንን ብምድዋል ቅድመ ኩነት ብምቕማጥ ክቕፅሉ እንተዘይኮይኑ ክምለሱ ብዝቐረበ ኣማራፂ ስርዓት ንምፍራስ ኢና ንግስግስ ዘለና ምባሎም ስዒቡ እቲ ግስግስ ዘሎ ሰራዊት እንድሕር ዓዲ ዘይመሓደር ሉዓላዊ ግዝኣት ዘየኽብር ክምለስ ኣለዎ ብምባል ብቐጢን ትእዛዝ ዓወታትን ተስፋን ትግራይ ብሰንኪ ዘይብሱል መሪሕነት እቲ ሰራዊት ክምለስ ከም ዝተገበረ ሕዚ እውን ኣብ ክንዲ ኣብ ዘለዎ ቦታ ኮይኑ ዝደራደር ንድሕሪት እንዳተመለሰ ብመጻኢ ዕድል ተጋሩን ብመስዋዕቲ ጀጋኑን ይቕልድ ኣሎ ክብል ሕርቃኖም ገሊጾም።
ከም ሓበሬታ እቶም ምንጭታት ብንጹር ናብ መን ከም ዝተደወለ እኳ ንምዝራብ እንተተቆጠቡ ኣብ ትግራይ ስትራቴጂክ ኣመራርሓ ንምትካእ ዝተጣየሹ ንኣቦ ወንበር ዶክተር ደብረጽዮን ምክትሎም ጀነራል ታደሰ ሓዊሱ ኣብ ስትራቴጂክ ጥምረት ኣመራርሓ ዘለዉ ተጋዳሊት መንጀሪኖ ኣይተ ኣማኑኤል ኣሰፋ ኣይተ ኣለም ገብረዋህድ ጀነራል ፍስሓ ጀነራል መዲድ ወድን ቤተይን ምግበይን ጠቕላላ 9 ኣባላት ዘለውዎ ከም ዝኾነ ሓቢሮም እዚ ሓበሬታ እማንን ጭቡጥነትን መረዳእታ እንተኮይኑ ፖለቲከኛታት ትግራይ ምስ ኣሜሪካ ዘለዎም ዘይምዕሩይ ምልከታ ሓዲጎም ኣብ ጽላል ድሌታን ፖሊሲያን ክሕቆፉ ልዑል ጥበብን ምትዕጽጻፍን ክህልዎም ከም ዝግባእ ይሕበር። ኣብቲ ዝሓለፈ ሰሙን ፕሬዚዳንት ጀነራል ታደሰ ወረደ ንፈተነን ምዝኻርን እቲ ውዕል ክውንፅን ናብ ጸለምቲ ኣምሪሕና ግን ምክንያት መምለሲ እንተነይሩ ንድሕሪት ክንምለስ ኣዝና ምባሎም ይዝከር። ኣብ ገለ ከባቢታት ትግራይ ኣብ መንጎ ሓይልታት ሓራ መሬትን ሰራዊት ትግራይን ጉንፂ ከም ዝቐጸለ ተሓቢሩ መጀመሪኡን መወዳእቱን ብግልፂ ዘይተነገረ ህይወት ተጋሩ ዝበልዐ ብወገን ጸለምቲ ዝተጀመረ ውግእ ደው ምባሉ ይዝከር። እንተኾነ ብኣንፈት ደቡብ ትግራይ ክካየድ ዝጸንሐ ውግእ ኣሕዋት መዓልቦ ከይረኸበን ይቕጽል ኣብ ዘለሉ እዋን ንብዙሓት ኣሕዚኑ ይርከብ። ነዚ ደማውን ሕማቕን ታሪኽን ዝኾነ ውግእ ደቡብ ቀልቢ ዝምልከቶም ኣካላት ኮነ ህዝቢ ዝወሓዶ ይመስል። ኣብ ከምዚ ዝበለ ኩነታት ጉባኤ ህዝባዊ ርክባት ህጹጽ ዝበሎ መግለጺ ዘርጊሑ ኣሎ። እቲ መግለጺ ውግእ ደው ይበል ናብ ዘተ ንመለስ ዝብል ርእሲ ዘለዎ እዩ። ኩሎም ኣብ ጎንፂ ዘለዉ ኣካላት ካብዚ ዘየድሊ ጥራይ ዘይኮነስ ብታሪኽ ነዚ ትውልዲ ዝሕትት ኣዕናዊ ተግባር ኢዶም ክስሕቡ ሓቲቱ። ጉባኤ ህዝባዊ ርክባት ትግራይ ሎሚ ኣብ ዘቕረቦ ህጡጥ ጻውዒት ኣብ ምእላይ ጸገማት ትግራይ ኩሎም ፖለቲካዊ ወዳባታትን ካልኦት ብሄራዊ ጽልዋ ዘለዎም ተዋሳእቲ ናብ ዘተ ክምለሱ ደጊምና ንሓትት ኢሉ ኣሎ። ኣብቲ ካብ ጉባኤ ርክባት ህዝቢ ትግራይ ዝቐረበ ህጡጥ ጻውዒት ብኽልቲኡ ገጽ ዘለዉ ወገናትና ብፍጥነት ተኽሲ ጠጠው ከብሉን ንዘተ ድሉዋት ክኾኑ ምግባር ብክልል ደረጃ ዘለና ሲቪክ ማሕበራት መራሕቲ ትካላት ሃይማኖት ሽማግለ ዓድን ምስ ዓበይቲ ዓዲ እቶም ናይ ውግእ ከባቢታት ብምዃን ንተፋለምቲ ብዝተኻለ መጠን መጀመርያ ኣብቲ ናይ ውግእ ስፍራ ቀፂሉ ድማ ንመራሕቶም ኣብ ዘለውሉ ብምርካብ ዘድሊ ለበዋን ጽዕንቶም ፈጢርና ናብ ልብዝብ ንኽመፁ ጻዕርና ምጥንኻር ይግባእ ዝብልን ካልኦት ለበዋታት ኣቕሪቦም ኣለዉ። ዘመናዊ ድሮናት ግብፂ ኣብ ሱዳን መጥቃዕትታት ካብ ዝፈጸማ ሮይተርስ ኣብ ዘውፅኦ መጽናዕቲ ኣረጋጊጹ። ባሕር ካታር ኣኪንቺ ዝተባህለ ዘመናዊ ድሮን ካብ ግብፂ ተበጊሰን ናቁጣታት RSF ከም ዘዕነዋ ይገልጽ እቲ ጸብጻብ። እዚ ጸብጻብ ዝወፀ ኢትዮጵያ ብኣንፈት ቤንሻንጉል ኣብ ኩናት ሱዳን ኣብ ተሳተፈሉ ዘላ እዋን እዩ። ክልቴን ሃገራት ብቐጥታታትን ብተዘዋወርን ኣብ መሬት ሱዳን ዝገበርኦ ወይ ድማ ዝጀመርኦ ውግእ ብልዑል ናህሪ ይቕጽላሉ ኣለዋ። ግብፂ ንመንግስቲ ሱዳን ትድግፍ፣ ኢትዮጵያ ድማ ዓለም ዝፍንፈኖ ብገበን ጀኖሳይድ ዝድለ RSF እያ ትሕግዝ። ትማሊ ብኣንፈት ቤንሻንጉል ጉሙዝ ምስ ሱዳን ኣብ ዘዳቡብ መስመር ከም ብሓዱሽ ዝተወልዐ ውግእ ካብ ኢትዮጵያ ዝተበገሰ እዩ። ሱዳን ትሪቡን ኣብ ዘውፅኦ ጸብጻብ ድሮናት ኤሜራት ካብ ኢትዮጵያ ኣሶሳ ተበጊሰን ኣብ መሬት ሱዳንን መጥቃዕትታት ከም ዝፈነዋ ይሕብር። ቤንሻንጉል ጉሙዝ ሓዱሽ ናይ ውግእ ግንባር ካብ ዝኸውን እንሆ ልዕሊ 1 ዓመት ይቁፀር ኣሎ። ምዕባለታት ሱዳን ብቐረባ ትከታተል ግብፂ ሕዚ ካብ ተኸታታሊት ናብ ተዋሳኢት ዝተቐይረት ትመስል። ዘኒውዮርክ ታይምስ ብሳተላይት መረዳእታ ኣሰኒዩ ኣብ ዘውፅኦ ጸብጻብ ግብፂ ሓድሽ መዕርፎ ድሮናት ከም ዘዳለወት ይሕብር። ግብፂ ሓድሽ መዕርፎ ድሮናት ኣብ ዝሓለፈ ወርሒ ጥሪ ከም ዝተወጋገነትን ይሕብር። ኣብዚ ስፍራ ቁፅረን ብርክት ዝበላ ዝዓይነተን ድሮናት ዘመናዊ ዝኾና መሳርሕታትን ይረኣያ። ግብፂ ብዓይነቱ ፍልይ ዝበለ መጥቃዕትታት ከም እትፍንው ተንቲኑ ዝገለጸ እቲ ጸብጻብ ፕሬዚዳንት ግብፂ አልሲሲ እውን ዋኒን ሱዳን ዋኒን ብሄራዊ ድሕነትና እዩ ብምባል ይገልጽ። ኣብ ክልላት ኣምሓራን ኦሮምያን ውግኣት ዘካይድ ዘሎ ኣብይ ውግእ ሱዳን እውን ጎቲቱ ናብታ ሃገር እናስሓቦ ይርከብ። ኤርትራ፣ ግብፂ፣ ሱዳን፣ ስዑዲ ዓረብያን ኳታርን ሓዊሱ ዝተፈላለያ ሃገራት ምስ መንግስቲ ሱዳን ዝተሰለፋ ሃገራት እየን። ዓረብ ኤሚሬትን ኢትዮጵያን ድማ ንRSF ይድግፋ።